ሳምራዊ ተኸታታሊ ዛንታ ብተስፊት ዮሃንስ። ቀዳማይ ክፋል። ሽሕ እኳ ኣብ ገጠራዊ ኣሰራርሓ እንዶ ዝበሃል ኣይሃልዎ እምበር፣ ተወሊዱ ዝዓበየሉ ልዕሊ 500 ገባራይ ኣብ ዝርከቦ ዕብይ ዝበለ ዓዲ እዩ። ብዙሓት ሰባት ዋዛ ኣይምነዎን ይብልዎ። ግና ካብ ንእስነቱ ንህይወት ተቓሊስዋ እዩ። ክዝክሮን ደጊሙ ክርእዮን ዘይደልዮ ብዙሕ ቀስቃሲ ዝኽርታት ኣለዎ። ገለ ሰባት ዛንታ ቁልዕነት ክጸውዩ ክሰምዕ ከሎ ቅንኢ ስምዖ። ምኽንያቱ ዛንታ ቁልዕነቱ ብሓበን ስለ ዘይዝክሮ። ወዲ ሰብ ክውንነት እንተዘይተቐቢሉ ኣብ ዘይተጨበጠት ዓለም እዩ ዝነብር ዝብል እምነት እናሃለዎ፣ ንሱ ግን ዛንታ ቁልዕነቱ ካብ ኣእምሮኡ ክሕከኸሉ እዩ ዝምነ። ኣይፈትዎን። በቃ። ሓደ ዝተዓወተሉ ዓቢ ጉዳይ ግን ነቲ በይኑ ዝፈልጦ ኣሰቃቒ ነገር እናዘከረ ህይወቱ ድሕሪት ከይትጉተት ኣበርቲዑ እዩ ሰሪሑሉ። ነዚ ሓይሊ ዝሃቦ ፈጣሪኡ ድማ ወትሩ የመስግኖ። ዕድል ክገብር ግን ብጣዕሚ ተፈታዊ ዝነበረ። ፍጥር ክብል ገጠራዊ ስራሕ ተቐቢልዎ ኣይፈልጥን። ኣብኡ ምውላድ ንብዙሓት ደስታ ክፈጥረሎም ይተዓዘብ ደኣ እምበር፣ ንርእሱ ኣብኡ ምፍጣሩ ግን ከም መርገም እዩ ዝቖጽሮ። ስለምንታይ ተባሂሉ ክሕተት ኣይደልን። ዘይገልጾ ናይ ገዛእ ርእሱ ምኽንያት ኣለዎ። ተፈጥሮ መኣስ ምርጫ ይህበካ። ኣይኮነን ኣበይ ከም ትውለድ ክትመርጽ፣ ምውላድካ እውን ምርጫኻ ኣይኮነን ዝብል መረዳእታ ክመጾ ከም ዝኽእል እውን ፈልጥ እዩ። ገለ ሰባት ነቲ ዝተወለድሉ ኣከባቢ ካብ ምፍቃር ዝተላዕለ ባዕሎም ከም ዝገበርዎ ክንየትሉ ከለዉ ብዕሽነቶም ምስሕቕ። ናይ ተፈጥሮ ዕጫዩ ብፈጣሪ ዝመጸ እምበር መን እሞ ኣሎ ዘርኡ ዝመረጸ ይብል ኣብርሃም ኣፈወርቂ። እቲ ብዘይ ምርጫኻ ዝኾነ ምቕባል እምበር መነየቲ ክኸውን ኣይግባእን። ኣዲኡ ብቖልዕኡ ከሎ ዝሕታለ ኣእምሮ ከየጋጥሞ ሰግኣ ምንባረን በቲ ዝገብራሉ ዝነበራ ምንክብኻብ የስተውዕለለን ነይሩ። ብቐጻሊ ድማ ኣምላኽ ካብዚ ዓዲ ኣብ ዘውጽኣኒ መዓልቲ እየ ምንባር ክጅምር ክብለን ከሎ ናይ ከተማ ተመክሮአን ከካፍልኦ ጅምራ። ኣብ ከተማ ዘሎ ክብደት ናብራ ተመሲሕካ ክትድረር እውን ከም ዘየኽእል ከረድኦ እፍትና። ደሓን ኣደዋ፣ ልዕሊ ዓቕሚ ኸይኑ ዝኾነ ነገር ክእዘክ ይደልን እየ ኢሉ እዩ ዝምልሰለን። ኣብ ደጎል ገዛ ኮፍ ኢሎም ዘዋግዕዎ ግን ብፍጹም ኣይርስዖን እዩ። ንዑ እናኽዝክር ኣዲኡ ሓቀኛ ስምዒተን ሓቢአን ሕጉስቲ መሲለን ክረኣየኦን ዝገብርኦ ፈተነ የድንቐንን፣ በቲ ሓደ ወገን ድማ ብናብረአን ምሒር ይሓዝንን። ውሽጣዊ ጓሂ ዘበገሶ ክኸውን ይኽእል፣ ካብ ዝፍለጦ ጥዕና ረኺበን ኣስናነን ከፊተን ስሒቐን ኣይፈልጣን። እዚ ድማ መሊሱ ህድኣት ይኽእሎ። እዚ ኩሉ እናኾነ ግን ካብ ኣዲኡ ዝወረሰ ይመስለኒ፣ ሓቀኛ ስምዒቱ ኣብ ምሕባእ ሓያል ክእለት ኣለዎ። ቃንዝኡን እህታኡን ሰብ ኣስተውዒሉሉ ኣይፈልጥን። ምናልባት ግን ኣዲኡ። እናተዋሳእካ ምንባር፣ መሲልካ ምጉዓዝ ቀዳምነት ህቦ። ቀደም ኣብቲ ኣካሉ ዝተወልደሉ መበቆል ዓዱ ብዛዕባ ተዋስኦን ግጥምን መላዝብቲ ነይሮሞ። ብፍላይ ንኣሕፈሮም ኣይርስዖን እዩ። ብዙሕ ዘመሳስል እውን ነይርዎም። ኣሕፈሮም ብዛዕባ ምጽሓፍ ዛንታን ግጥምን ህይወት ተዋስኦን እንተዘይኮይኑ ካልእ ዕላል ኣይብርሆን እዩ። መሳትኡ ነቦታቶም ዕድሚኦም ኣኺሉ ነዊት ክቕበልዎም ክምነዩ ክርእዮም ከሎ ምሒር የደንግጽዎ። ገና ናይ መባእታ ትምህርቱ ከይወድአ እዩ ኣብዚ ኾይንካ ህይወት ምቕያር ኣይከኣልን እዩ ኢሉ ስለ ዝኣመነ ምስ ወይኒ ሓፍቱ ተላዚቡ ከተማ ኸይዱ። በታ ዝወጸላ ድማ ክሳብ ለይቲ ሎሚ ናብ ዓዱ ኣይተመልሰን። ንፉዕ ጸሓፋይ ንክኸውን ዝሕግዝዎ ሜላታት ወትሩ ምስ ፈተሸ እዩ። ኣሕፈሮምከ ሎሚ ኣብ ስደት ኮይኑ ዝናፍቖ ዛንታ ቁልዕነት እህልዎ ዶ ኸውን ኢሉ እዩ ወትሩ ዝሓስብ ሳምራዊ። ሳምራዊ በዳልየይ ኣቦይ እዩ ይብለን ነይሩ ነዲኡ። እቲ ምኽንያት ስድራኡ ቅድሚ ንሱ ምውላዱ ደቀምሓረ፣ ጸኒሖም ድማ ዓሰብ ነብሩ ነይሮም። ግና ኣቦኡ ናብ ተጋድሎ ሓርነት ስለ ዝተጸንበረ፣ ህይወት ናይቲ ስድራ ከም ኩሉ ስድራ ቤት ምጉስቓል ኣትይዎ። ኣቦኡ ድሕሪ እቲ ክኸውን ዘይግባእ ጸሊም ታሪኽ ኤርትራውያን ናይ ኲናት ሕድሕድ ምርብራብ ምስ ብጾቱ ሱዳን ኣትዩ። ኣብዚ እዋን ሳምራዊ ገና ንኽውለድ ኣይተሓስበን ዘሎ። ዘይፈልጠንን ዘይፈልጥኦን ግን ክልተ ዓበይቲ ኣሓት ነይረንኦ። ኣቦ ሳምራዊ ስዕረቶም ካብ ዘይቅበሉ ሰባት ግዲ ነይሩ፣ ካብ ሱዳን ተመሊሱ፣ ስድራኡ ድማ ገጠራዊ ህይወት ክመርሓ ጸንሓኦ። ናብቲ ተቓሊሱ ካብ ሜዳ ኤርትራ ጸሪጉ ሱዳን ዘእተዎ ውድብ ንኽጽንበር እውን ብዙሕ ግዜ ጻውዒት ይቐርበሉ ነይሩ። ትፋእካ ምልሓስ ከም ምዃን ግዲ ሓስቦ ነይሩ። ናብኡ ክምለስ ብዘይምድላዩ ብዙሕ ግዜ እምቢታ የስምዕ ነይሩ። ኣብታ ናይ መወዳእታ ዝመጸቶ መልእኽቲ ግዜ ድማ እዩ ከይቅድምዎ ምስ ደርጊ ዝተሰለፈ። እዚ ኩሉ ሰኣን ብሱዳን መንገዲ ቀጺልካ ህይወትካን ህይወት ስድራኻን ምቕያር ዝመጸ ጸገም እዩ ኢሉ እዩ ዝኣምን ሳምራዊ። ኣቦኡ ኣብ ከተማ ፖሊስ ኮይኑ ተመዲቡ እናሰርሐ እዩ ሳምራዊ ዝተወልደ። ድሕሪ ምውላዱ ነዊሕ ኣይጸንሐን ኣቦ ሳምራዊ ኣብ ኳዕቲት ኣብ ዝነበረ ኲናት ህይወቱ ስኢኑ። ህይወት ናይቲ ስድራ ቤት ድማ ካብ ዝኸፍአ ናብ ዝበኣሰ ኸይዱ። እዚ ንሳምራዊ እናሓደረ የጉህዮ። ሃገር ማለት ክልተ ኣሕዋት ደም ዝፋሰሱላ፣ ብዙሓት ዝነብዑላ፣ ውሑዳት ዝስሕቁላ፣ ሰብ ሓደ ዕላማ ብርእይቶ እንተተፈላልዮም ሓመድ ዝማሰሉላ እንተኾይና፣ ሃገር ንምንታይ ተድሊ እናበለ እዩ ዓብዩ። ሃገር ኩሉ ዝስሕቀላ እንተኾነት እያ ሃገር ትበሃል ድማ ይብል። ኣብ ዓለም ዝመረረ ነገር ዘኽትምና እዩ። እሞ ድማ ባዶ ኣብ ጸንሐ ስድራ ቤት። ክልቲኤን ኣሓቱ ኣዝየን እየን ዘፍቅራኦ። ኣስመረት ማለት እታ በኹሪ ገዛ ብሳምራዊ ኣዝያ ስለ ትሕበን ኣቦይ ከም ዘይሞተ እዩ እያ ትብል። ድልየቱ ስለ ትፈልጥ ድማ ከተማ ወሲዳቶ። በዓል ቤታ ገና ርእያ ከይጸገበቶ እዩ ንስዑድያ እናኸደ ብሞት ዝተፈልያ። ኩሉ ሓላፍነት ገዛ ድማ ኣብ ዝባና ኮይኑ። ኣሕዋት ሳምራዊ ደቃ እዮም። ምኽንያቱ ኣስመረትን ዛይድን ምስቲ ኣቦኡ ኣብ ሜዳ ምንባሩን ኣብ መንጎኡን ኣብ መንጎ ዛይድ ሓፍቱን ድማ ዕድመ ዘይሃቦም ክልተ ኣሕዋት ነይሮሞም። ስለዚ ምስአን ዘሕለፎ ናይ ንእስነት ግዜ የብሉን። ኣስመረት ድማ ብኸምዚ ብሕታውነት ከይስምዖ ማሚቑ ክዓቢ ስለ ዝደለየቶ ምስኣ ክቕመጥ ወሲዳቶ። ደቃ እዮም ዓለሙ። ምሒር እዩ ዘፍቅሮም። ሕውነት እቲ ትውለደሉ ዘይኮነ እቲ ትወልዶ እዩ በሃላይ እዩ። ኣሕዋቱ ኣካል እዮም። ጽባቐኡ ድማ። ኣሕዋት ኣሕዋት ዲኹም? ኢሉ ጸቒጡ ንዝሓቶ ሰብ ጽልእ የብሎ። ንነብሱ ዝወቕሰሉ ብዙሕ ኣጋጣሚታት ነይርዎ። ኣዲኡ ኣብታ ጽምዋ ገዛ በይነን እናነበራ ክመላለሰን ዘይምኽኣሉ ምስ ሕልናኡ በኣስ። ረሲዕወን ኣይፈልጥን። ክምለስ ድማ ኣይደለን። ኣስመረት ሓፍቱ ንድሌታቱ ኣዝያ ስለ ተኽብረሉ፣ ኣደይ በይና ኣላ፣ ንዓ ርኢኻያ ምጻእ ክትብሎ እውን ድፍረት ኣይነበራን። ኣብ ክንዳኡ ባዕላ በጺሓ ትምለስ። ኣይሰምዓኣን እምበር፣ ዝበላዕናዮ ትበልዒ፣ ንሕና እውን ቅሳነት ክንረክብ ምሳና እንዶ ኹኒ ትብለን ነይራ። ገዛይ ምስ መን ክገድፎ ነይራ ሓንቲ መልሰን። ዑናይ ገዲፈ፣ ዑና እንዳ ሰብ ተኻርየ ካብ ምንባር ኣብዚኣ ትሕሸኒ። በይ ኣይትሻቐሉ፣ ኣነ ብዓደይ ዘለኹ እንታይ ከይከውን እናበላ እየን ዝመልስኣ ነይረን። ዛይድ ሓፍቱ ግን በዓል ቤታ ተጋዳላይ ስለ ዝነበረ፣ ናብራኣ ብዙሕ የንቀሳቕስ ኣይነበረን። ኣብ ደቀምሓረ እያ ትቕመጥ ዝነበረት። ሳምራዊ ናብ ዛይድ ኣብ ዝገሸሉ ምሒር እዩ ዝስከፋ። ዛይድ ህድእቲ፣ ብዙሕ እውን ተዛራቢት ኣይኮነትን። ሰዓታት ምስኣ ኮፍ ኢልካ እትረኽቦ ዕላል ኣዝዩ ውሱን እዩ። ሓደ ግዜ ሳምራዊ ብቖልዕኡ ከሎ ጠፊኡ ንበጽዕ እናኸደ ስለ ዝተታሕዘ፣ ዝወረደ መቕጻዕቲ ክሳብ ሎሚ ይርስዖን። ቅድሚ ሽዑ ባጽዕ ርእይዋ ኣይፈልጥን። ግን ዝረሓቐት መሸፈቲት ከተማ ኢሉ ካብ ዝሓስባ ውሑድ ኣየቑጸረን። ግና ኣይተዓወተን። ሽዑ ዝተቖጽዖ እውን ዳግማይ ብዛዕባ ባጽዕ ንኸይሓስብ ዓጽይዎ እዩ። ዛይድ ኣብ ክንዲ ስለምንታይ ኢላ ምሕታት፣ እዝን ወዲ ኸምዝን ኣዝዩ ስለ ዝቖጥዓ፣ ንዑ ድማ ምስኣ ክላዘብ ምሒሩ ከብዶ ነበረ። ካልእ ከኣ እባ፣ ዓይኖም ሽኮር፣ ቆልዓ ኸሎ ገዛ ገዛ እናተጻወቱ ጀመረ ፍቕሪ ዓይኖም ኩሉ ግዜ የሕስቦ ነይሩ። ነገር ቆልዓ ናብ መን ኢኻ ትምርዖ እንተተባሂሉ፣ ሕብእብእ ዘይብሉ ናብ ዓይኖም ከም ዝምርዖን ሒዝዋ ከተማ ከም ዝኸይድን ይምልስ ነይሩ። ዓይኖም እውን ዘይሕባእ ፍትወት ነይርዋ። ሓደ መዓልቲ ዓውዲ ክሕሉ ኣማስዮም፣ ኣብቲ ንመኸዳ ዝተዳለወ ስገም ተሸኪዖም ዘሕለፍዎ ምሸት፣ እንዳ ዓይኖም እምበር ሳምራዊ ረሲዕዎ ኣይፈልጥን። ኣብቲ ከትከት ዘብል ቁሪ ዝነበረ ሙቐት፣ ኣብቲ ግብ ዝበለ ጸልማት ዝነበረ ብርሃን፣ ኣብቲ ዘይተፈለጦም ዝተሓንበበ ሰዓታት፣ ገዛ እንዳ ዓይኖም ናብቲ ዕውዲ ቀረባ ስለ ዝነበረ፣ ኩሉ ድምጺ ጸጥ ኣብ ዝበለሉ፣ ካብቲ ዓቢ ቀላይ ድምጺ እንቁርዖብ ጥራይ ይስምዓሉ ኣብ ዝነበረ ምቁር ህሞት፣ ኣደ ዓይኖም ክትድሀ ስለ ዝሰምዑ፣ ገና ካብቲ ሙቐት ከይወጹ፣ ዓይኖም ኣየድገመታን፣ "እመጽእ ኣለኹ" ኢላ መሊሳ። ሳምራዊ ድማ ሓጎስን ፍርሕን ተሓዋዊስዎ። ኣደ ዓይኖም ግን ድምጺ ጓለን ሰሚዐን ገዝአን እኳ እንተኣተዋ፣ ልበን ስለ ዘይረግኣለን ግን ቀስ ኢለን ናብቲ ደቂሶምሉ ዝነበሩ በጽሓ። ኣእጋሮም ተሓናጊሩ፣ ኣእዳዎም ተጨባቢጡ ከሎ፣ ኣዒንቶም ቀባሕባሕ እናበለ ኣብ ዝነበርዎ መኸኽ በሉ።